ብሽክለታ ዞባ ማእከል ንክብሪ ዳንኤል ተኽለሃይማኖትን መርሃዊ ቅዱስን ዝተሰርዐ ናይ ሓደ ሰንበት ውድድር ኣብ ከባቢ ሞኖፖልዮ ተኻይዱ። ፈደረሽን ቅድድም ብሽክለታ ዞባ ማእከል ንኽብርቶም ኣብ ቱር ዲ ፍራንስ ኣንጸባራቒ ብቕዓት ዘንጸባረቑ ዳንኤል ተኽለሃይማኖትን መርሃዊ ቅዱስን ዝሰርዖ ውድድር ትማል ሰንበት ኣብ ከባቢ ሞኖፖልዮ 80 ኪሎ ሜትር ዝሸፈነ ውድድር ኣካይዱ። ማልያ ኣንበሳ ዓቐብ ኣብ ቱር ዲ ፍራንስ ዝለበሰ ዳንኤል ተኽለሃይማኖት ንሽዱሽተ ዙርያታት ሃዲሙ ንበይኑ ብምጉዓዝ ኣብ ቀዳመይቲ ቮላታ ተሸላሚ 1000 ናቕፋ ድሕሪ ምዃኑ ጽባሕ ምሸት ምስቲ ዘለዎ መገሻ ኣብ ግምት ብምእታው ንጸወታ ከቋርጽ መሪጹ። ዝነኣሰ ተቐዳማይ ቱር ደ ፍራንስ 2015 መርሃዊ ቅዱስ ግን ክሳብ መወዳእታ እቲ ውድድር ብምጉዓዝ ኣብ ዝተኻየደ ቅጽበታዊ ውድድር ሻድሻይ ተርታ ሒዙ። ነቲ 80 ኪሎ ሜትር ዝሸፈነ ናይ ሓደ መዓልቲ ውድድር ዮናታን ሃይሉ ካብ ክለብ ሰምበል ክዕወተሉ ከሎ፣ ካልኣይ ኣኽሊሉ ገብረሂወት ካብ ኣስቤኮ፣ ሳልሳይ ሜሮን ኣብርሃ ካብ ኤርተል፣ ራብዓይ ዳንኤል ተኽላይ ካብ ሰምበል፣ ሓምሻይ ዮናስ ፍሳሄ ካብ ኤርተል፣ ሻድሻይ መርሃዊ ቅዱስ ካብ ኤምቲኤን፣ ሻብዓይ ዮሃንስ ወልደሩፋኤል ካብ ኣስቤኮ፣ ሻምናይ ሮቤል ሚካኤል ካብ ኤርተል፣ ታሽዓይ ኣድሓኖም ዘሚካኤል ካብ ሰምበል፣ 10ይ ድማ ኣማኑኤል ጸጋይ ካብ ክለብ ሰምበል ዕውታት ኮይኖም። ካልኣይ ዲቪዥን ኣብ ዘካየዱ ውድድር ቀዳማይ ዳንኤል ሃብተሚካኤል ካብ ኤርተል፣ ካልኣይ ናሆም መልኣከ ካብ ኣስቤኮ፣ ሳልሳይ ዳንኤል ጌላይ ብውልቂ ተዓዊቶም። ሳልሳይ ዲቪዥን ኣብ ዘካየድዎ ድማ ናሆም ዘርኣይ ካብ በሪኽ፣ ናሆም መኮነን ካብ ጋላ ነፍሒ፣ ሳልሳይ ድማ ናትናኤል ተስፋጽዮን ካብ ክለብ ዋርሳይ ተዓዊቶም። ካብ ክለብ ኤሌክትሮላይት ናብ ክለብ ጋላ ነፍሒ ዝተሰጋገረት ምኩርቲ ተቓዳሚት ወሓይዝ ኪዳነ ንውድድር ዳኮርሶት ደቂ ኣንስትዮ ክትዕወተሉ እያ ተራእያ። ወጋሕታ ገብረሂወት ካብ ዓራግ ካልኣይቲ፣ ሳልሰይቲ ድማ ዮሃና ዳዊት ዕውታት እቲ መዓልቲ ኮይነን። ኣብዚ ናይ ሓደ መዓልቲ ውድድር ብገዳይም ስፖርታውያንን ኣፍቀርቲ ቅድድም ብሽክለታን ልዕሊ 10,000 ናቕፋ ንተቐዳደምቲ ከም ዝተበርከተ ፈደረሽን ቅድድም ብሽክለታ ዞባ ማእከል ድማ ኣፍሊጡ እዩ። እዚ ከምዚ ኢሉ ከሎ፣ ኣብ ውድድር ግራስሩት ማውንቴን ባይክ ዝወዳደሩ ዘለዉ ተቐዳደምቲ ብቐዳም ኣብ ከባቢ ሓምሻይ መደበር ኣብ ዘካየዱ ውድድራት ካብ ክሊ ዕድመ 14 15 ቀዳማይ ኣሌክ መልኣከ ካብ ጋላ ነፍሒ፣ ካልኣይ ሓይለኣብ ግርማጽዮን ካብ ገዛ ባንዳ፣ ሳልሳይ ኖቤል መሓሪ ካብ ጋላ ነፍሒ፣ ራብዓይ ሚልክያስ ቅዱስ ካብ ጎዳይፍ፣ ምንኣስ ሓዉ ንፕሮፌሽናል ተቓዳማይ መርሃዊ ቅዱስ ብምዃኑ እዩ። ሓምሻይ ድማ ስምኦን ንጉሰ ካብ ገጀረት፣ ሻድሻይ ድማ ሳምሶን ብርሃነ ካብ ኣባ ሻውል ዕዉታት ቀዳማይ መድረኽ ኮይኖም። ደቂ ኣንስትዮ ኣብ ዘካየደ ውድድር ቀዳመይቲ ዳናይት ፍጹም ካብ በሪኽ፣ ካልኣይቲ ልዋም ተስፋጽዮን ካብ በሪኽ፣ ሳልሰይቲ ዳናይት ዳዊት ካብ ዕዳጋ ሓሙስ፣ ራብዐይቲ ዳናይት ብርሃነ ካብ ጋላ ነፍሒ፣ ሓምሸይቲ ቤቴል ወልደገብርኤል ካብ ዕዳጋ ሓሙስ፣ ሻድሸይቲ ልዋም ተኽለ ካብ ጋላ ነፍሒ ተዓዊተን። ሰለስተ ዳናይታት ኣብ ላዕለዎት ሽዱሽተ ዝኣትዋሉ ኣጋጣሚ እዩ። ካብ ክሊ ዕድመ 16 17 ደቂ ተባዕትዮ ኣብ ዘካየድዎ 45 ኪሎ ሜትር ቀዳማይ ናኦድ ኣብርሃም ካብ ጎዳይፍ፣ ካልኣይ ሱራፌል ወልደገብርኤል ካብ ጎዳይፍ፣ ሳልሳይ ተመስገን ሰሎሞን ካብ ገጀረት፣ ራብዓይ ዳንኤል በርሀ ካብ ጎዳይፍ፣ ሓምሻይ ንፍታሌም መንግስ ካብ ጋላ ነፍሒ፣ ሻድሻይ ድማ ነቢይ ተስፋኣለም ካብ ገጀረት ዕውታት እዚ መዓልቲ ዝኾኑ ተቓደምቲ እዮም።